ሰዓት 9 ምሸት ኣኺሉ መሰናድኦና ንፍልም ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ሰሉስ 25 ሚያዝያ ዝተዳለወ ሃገራውን ኣህጉራውን ዜናታት እንሆ። ምሳኻትኩም ዝጸንሕ ኤፍረም ግደ። ብቐንዲ ነጥብታቱ ከኣ ፍልም። መበል 30 ዓመት ዝኽሪ ረፈረንደም ኤርትራ ኣብ ማእከላይ ቤት ጽሕፈት ውድብ ሕቡራት ሃገራት ተጸንቢሉ። ተርእዮ ሕማም ዓሶ ንምቁጽጻርን ተበጺሑ ዘሎ ደረጃ ንምዕቃብን ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ንኡስ ዞባ ሰንዓፈ 450,000 ፈልስታት ንምትካል ምድላዋት ይግበር ኣሎ። ማእከላዊ ስርዓት ውድብ ሕቡራት ሃገራት ገለ ሃገራት ብዝፈጠሮ ቅልውላው ተዘሪጉ ከም ዘሎ ሚኒስተር ጉዳያት ወጻኢ ሩስያ ወቒሱ። ኣሜሪካ፣ ብሪጣንያን ኣውሮፓዊ ሕብረትን ንሓለዋ ሰውራ ኢራን ዒላማ ዝገበረ ሓድሽ በይናዊ እገዳ ኣጽኒዖም። ሩስያ ምስ ጃፓን ኣብ ዘከራኽራ ማያዊ ግዝኣት ናይ ጸረ ሳብማሪን ልምምድ ኣካይዳ። ህዝቢ ኤርትራ ናጽነቱ ክረክብ ዝነበሮ ሕጋውን ባህርያውን መሰል ምስ ተነፍጎን ዘካየዶ ሰላማዊ ቃልሲ ብዓሎቕ ምስ ተመለሰሉን ረዚን ዋጋ ዝኸፈለሉ ዕጥቃዊ ቃልሲ ከካይድ እዩ ተገዲዱ። እዚ ቃልሲ እዚ ኣብ 1991 ብዓወት ምስ ተዛዘመ ድማ ነቲ ብደሙ ዘረጋገጾ ናጽነቱ ኣብ ቅድሚ ዓለም ብድምጹ ክድርዖ እዩ ወሲኑ። ካብ 23 ክሳብ 25 ሚያዝያ 1993 ኣብ ዘካየዶ ረፈረንደም ከኣ 99.8 ሚእታዊት እወ ንናጽነት ብምድማጽ ኤርትራ መበል 182 ኣባል ውድብ ሕቡራት ሃገራት ብምዃን ግቡእ ቦታኣን ክብራን ረኺባ። እዚ ኣብ ታሪኽ ህዝቢ ኤርትራ ዕዙዝ ቦታ ዝሕዝ ታሪኻዊ መስርሕ ሎሚ ዓመት መበል 30 ዓመቱ እዩ። ትማሊ ኣብ ማእከላይ ቤት ጽሕፈት ውድብ ሕቡራት ሃገራት ንዝተኻየደ ጽምብል ዝምልከት ጸብጻብ በጺሑና ኣሎ። ዮናስ ኣብርሃም ከቕርበልና እዩ። መበል 30 ዓመት ዝኽሪ ሪፈረንደም ኤርትራ ብ24 ሚያዝያ ኣብ ማእከላይ ቤት ጽሕፈት ውድብ ሕቡራት ሃገራት ኒውዮርክ ተጸንቢሉ። ኣብዚ ብቀዋሚ ኤምባሲ ኤርትራ ኣብ ውድብ ሕቡራት ሃገራት ዝተወደበ መደብ፣ ፍሉይ ልኡኽ ዋና ጸሓፊ ውድብ ሕቡራት ሃገራት ኣብ ሪፈረንደም ኤርትራ ዝነበረ ሊባኖሳዊ ኣሰይድ ሰሚር ሳምባር፣ ልዕሊ 100 ዝኾኑ ኣምባሳደራትን ዲፕሎማሰኛታትን ሃገራትን መንግስታትን፣ ተወከልቲ ማሕበረ ኮም ኤርትራውያን ነበርቲ ኒውዮርክ፣ ከምኡውን ፈተውትን ኣዕሩኽትን ኤርትራ ተሳቲፎም ነይሮም። ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ኣብ ዘስምዐቶ መኽፈቲ ቃል፣ ንዕዙዝነት ናይታ ዕለት ኣብ ታሪኽ ህዝቢ ኤርትራ ብምጥቃስ፣ ንዕዱማት ስለቲ ተገዳስነቶምን ኣኽብሮቶምን ኣመስጊና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ካብ ኣስመራ ብማንዛ ኣብ ዘመሓላለፎ መልእኽቲ፣ ታሪኻዊ ሪፈረንደም ኤርትራ ድሕሪ 40 ዓመታት ናይቲ ውድብ ሕቡራት ሃገራት ንሕጋውን ባህርያውን መሰል ህዝቢ ኤርትራ ንናጽነት ብምንፋግ፣ ኤርትራ ብፈደረሽን ምስ ኢትዮጵያ ክትቁረን ዘሕለፎን ንህዝቢ ኤርትራ ከቢድ ዋጋ ዘኽፈሎ ዕጥቃዊ ቃልሲ ከካይድ ዝደፋፍኦን ውሳኔ ቁጽሪ 390 AV ዝተኻየደ ምዃኑ ብምጥቃስ፣ ህዝቢ ኤርትራ ብቃልሱን መስዋእቲ ብሉጻት ደቁን ንዘረጋገጾ ዘይገሃስ መሰሉ ንናጽነትን ሃገርነትን ንዓለም ንምጉላሕ ምቹእ መድረኽ ከም ዝፈጠረሉ ኣብሪሁ። ናይ ክብሪ ዕዱም ፍሉይ ልኡኽ ዋና ጸሓፊ ውድብ ሕቡራት ሃገራት ኣብ ሪፈረንደም ኤርትራ ዝነበረ ኣሰይድ ሰሚር ሳምባር ድማ፣ ኣካል ናይቲ ቅድሚ 30 ዓመታት ዝተኻየደን ሉዓላውነት ኤርትራ ዘረጋገጸን ታሪኻዊ መስርሕ ሪፈረንደም ክኸውንን ካብ ዝኽርታቱ ከካፍልን ምብቅዑ ዝስምዖ ክብርን ሓበንን ልዑል ምዃኑ ገሊጹ። እቲ መስርሕ ክቱር ድሌት ህዝቢ ኤርትራ ንናጽነት ዝተመስከረሉን ኣብነታውን ምንባሩ ብምጥቃስ፣ ምዉቕ ኣቀባብላን እንግዶትን ህዝቢ ኤርትራ ኣብ ዝኽሩ ህያው ከም ዘሎ ሓቢሩ። ኣብቲ ጽምብል ዝተሳተፉ ኣምባሳደራትን ወከልትን ኒካራጓ፣ ሲንጋፖር፣ ቻይና፣ ሩስያ፣ ኢትዮጵያ፣ ዩጋንዳ፣ ሩዋንዳ፣ ፓኪስታን፣ ሶርያ፣ ዲሞክራስያዊት ሪፓብሊክ ኮንጎ፣ ሞሮኮ፣ ታጃኪስታን፣ ሕብረት ኤውሮጳ፣ ሕብረት ኣፍሪቃን ውድብ ሕቡራት ሃገራትን ኣብ ዘስምዕዎ ናይ ዮሃና መልእኽቲ፣ ሪፈረንደም ኤርትራ ብልዑል ተሳትፎን ውዳቤን ህዝቢ ዝተኻየደን ድልየት ህዝቢ ኤርትራ ንናጽነት ዘመስከረን ብምንባሩ፣ ብኣብነት ዝዝከር መስርሕ ከም ዝኾነ ገሊጾም። ከም ኣካል ናይቲ መሰናድኦታት፣ ትማሊ ኣብ ሰዓታት ቅድሚ ቀትሪ ኣብ ቀጽሪ ናይቲ ህንጻ ቋሚት ኣምባሳደር ኤርትራ ውድብ ሕቡራት ሃገራት ወይዘሮ ሶፍያ ተስፋማርያምን ኣባላት ናይቲ ኤምባስን ከምኡውን ሰበ ስልጣን ናይቲ ውድብ ኣብ ዝተረኽብሉ ስነ ስርዓት ምስቃል ባንዴራ ኤርትራ ተኻይዱ። ኣብቲ ጽምብል ብተወሳኺ፣ ቅድሚ 30 ዓመታት ካብ 23 ክሳብ 25 ሚያዝያ 1993 ዝተኻየደን ዕዙዝ ተሳትፎ ህዝቢ ኤርትራ ኣብ ውሽጥን ወጻእን ዝተረጋገጸሉን ሪፈረንደም ኤርትራ ዘንጸባርቕ ሓጺር ናይ ቪድዮ ምርኢት ቀሪቡ። ተርእዮ ሕማም ዓሶ ንምቁጽጻርን ተበጺሑ ዘሎ ደረጃ ንምዕቃቡን ንቑሕ ተራ ኩሉ ኣካል ሕብረተሰብ ክዓዝዝ ብደረጃ ዞባ ማእከል ኣብ ጻዕዳ ክርስትያን ኣብ ዝተኻየደ ዝኽሪ 25 ሚያዝያ ዓለማዊ መዓልቲ ሕማም ዓሶ ጻውዒት ቀሪቡ። ኣብቲ ኣጋጣሚ ካብ ኣሃዱ ምቁጽጻር ሕማም ዓሶ ኣቶ ኣዳም መንግስተኣብ ኣብ ዘስምዖ ቃል፣ ዓሶ ንምጥፋእ ቃልስና ነሐይል ዝብል ናይ ሎሚ ዓመት ቴማ ንዝያዳ ስራሕ ዘዘኻኽር ምዃኑ ጠቒሱ፣ ህዝቢ ኣብ ምቁጽጻር ሕማም ዓሶ ኣጥሪዎ ዘሎ ንቕሓት ብዝለዓለ ክቕጽሎ ተማሕጺኑ። ኣብ 2018 ኣብ ዞባ ማእከል 0.4 ሚእታዊት ዝነበረ መልከፍቲ ሕማም ዓሶ፣ ኣብ 2022 ናብ 0.16 ሚእታዊት ምውራዱ ድሕሪ ምሕባር፣ ካብ 2016 ክሳብ 2030 ዓመተ ምህረት ዓሶ ንምጥፋእ ተታሒዙ ዘሎ ዓለማዊ ውጥን ኣብ ሃገርና ኣብ ጽቡቕ ደረጃ ከም ዘሎ ኣቶ ኣዳም ኣነጺሩ። ሓላፊ ኣገልግሎት ጥዕና ንኡስ ዞባ በሪኽ ኣቶ ኣማን ሓድሽ ብግዲኡ፣ ነቲ ሸቶ ንምውቃዕ ወከልቲ ጥዕና ሰልጢኖምን ዘድልዮም ሕክምናዊ ናውቲ ዓጢቖምን ኣገልግሎት ክህቡ ድሉዋት ምህላዎም ብምሕባር፣ ህዝቢ ከም ወትሩ ጎዳጉዲ ብምድፋን ከባቢኡ ከጽርን ላምስያ ብግቡእ ክጥቀምን ተላብዮም። ዓለማዊ መዓልቲ ምክልኻል ዓሶ ብደረጃ ዓለምን ሃገርን ንመበል 16 ግዜኣ ትዝከር ኣላ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት ኣህጉራዊ መዓልቲ ሰራሕተኛታት ዝተፈላለየ ንጥፈታት የካይድ ኣሎ። ካብ ህዝባዊ ርክባት ናይቲ ኮንፈደሬሽን ዝተላእከ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ጴጥሮስ መንግስ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት ኣህጉራዊ መዓልቲ ሰራሕተኛታት 2023 ንጹር ራእይ ስሙር ዕዮ ኣብ ትሕቲ ዝብል ቴማ ዝተፈላለየ ንጥፈታት የካይድ ኣሎ። እዚ ካብ 5 ሚያዝያ ጀሚሩ ዝካየድ ዘሎ ንጥፈታት ምስራሕ ዛላታትን ምኹዓት ጎዳጉድን ኣብ ደንበ ዛውል፣ ልግሲ ደም፣ ምስ ዕዮን ዓያይነትን ዝዛመድ ሰሚናራት፣ ዓውደ ዘተ፣ ከምኡውን ውድድራት ሓፈሻዊ ፍልጠትን ስነ ጽሑፍን ዘጠቓለለ እዩ። በዚ መሰረት ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ፣ መጻኢ ስራሕ፣ ዕድላትን ብድሆታትን ብዝብል ኣርእስቲ ብ18 ሚያዝያ ኣብ ዘካየዶ ሰሚናር፣ ቀንዲ ዕላማ ስራሕ ውልቃውን ማሕበራውን መሰረታዊ ድሌታት ደቂ ሰብ ንምምላእ ምዃኑ ብምሕባር፣ ምስ ዕቤት ኣፍራይነትን ምፍራይ ሕልፍን ትርፍን ግና ዕላማ ዕዮ እንተላይ ተወሰኽቲ ድሌታት ደቂ ሰብ ንምዕጋብ ኮይኑ ከም ዘሎ ኣብሪሁ። ቴክኖሎጂያዊ ምዕባለታት፣ ሓምላይ ቁጠባን ዴሞግራፊያዊ ለውጥን ካብቲ ቀንዲ ንመጻኢ ዕድላት ስራሕ ክጸሉ ዝኽእል ረቋሒታት ምዃኑ ዝጠቐሰ ኣቶ ወልደየሱስ፣ ኣብ መነባብሮ ዓየይቲ፣ ኣማራጺታት ኩነታት ስራሕ፣ ምጽባብ ጾታዊ ጋግን ምዕሩይነትን እወታዊ ተራ እኳ እንተለዎ፣ ኣብ መጻኢ ቀሊል ዘይኮነ ሽቕለት ኣልቦነት ከጓንፍ ከም ዝኽእል ብኣሃዛት ዝተሰነየ መብርሂ ኣቕሪቡ። ዝተናውሐ ሰዓታት ስራሕ፣ ግዝያውያን ናይ ሓጺር ግዜ ውዕላት፣ ትሑት ክፍሊት፣ ዋሕዲ ፖሊሲታት ሞያዊ ድሕነትን ጥዕናን፣ ሕጋዊ ጽላል ዘይምህላው፣ ከምኡውን ምብዛሕ ዘይዕላዊ ስራሓት ገለ ካብቲ ኣብ መጻኢ ከጓንፍ ዝኽእል ብድሆታት ምዃኑ እውን ኣሚቱ። ኣብ መወዳእታ መንግስቲ ኤርትራ ኣብ ሃገራዊ ቻርተር፣ ማክሮ ፖሊሲን ሕጊ ዕዮ ኤርትራን ምርኩስ ብምግባር ሕጋጋትን መምርሒታትን ኣውጺኡ፣ ኩሉ ዜጋ ኣዕጋቢ ስራሕ ክህልዎ ካብ ቀዳምነታቱ ሰሪዑ ይሰርሓሉ ከም ዘሎ ሓቢሩ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ዝካየድ ዘሎ ንጥፈታት፣ ባህሊ ዓያይነትን ኣፍራይነትን ብዝብል ኣርእስቲ ብ20 ሚያዝያ ዓውደ ዘተ ተኻይዱ። ኣብዚ ምስ ልምዓትን ቁጠባዊ ዕብየትን ኣፍራይነትን መሃዝነትን ብዓይኒ ምሕደራ፣ ከምኡውን ተበግሶ፣ ድርኺት፣ ተዋፋይነትን ምህናጽ ትካላዊ ባህልን ዝተኣሳሰረ ዓውደ ዘተ፣ ካብ ሚኒስትሪ ዕዮን ማሕበራዊ ድሕነትን ኣቶ መኮንን ኣስፍሃ፣ ካብ ሚኒስትሪ ፋይናንስን ሃገራዊ ልምዓትን ኣቶ ነማርያም ዮሃንስ፣ ካብ ማእከል ትካላዊ ብቕዓት ኤርትራ ኣቶ ዮናስ ገብረሂወት፣ ካብ ባንክ ልምዓት ኤርትራ ድማ ኣቶ ተኽለ ዳንኤል ከም ተዛተይቲ ተሳቲፎሞ። ብኻልእ ወገን፣ ካብ 19 ትካላት ዝተዋጽኡ 456 ሰራሕተኛታት በብትካሎም ተወዲቦም ብዘካየድዎ ዘለዉ ወፈራታት ልምዓት፣ ዛጊት ኣስታት 1 ኪሎ ሜተር ዛላን 259 ጎዳጉድን ከም ዝዓመሙ ክፍለጥ ተኻኢሉ ኣሎ። ብተወሳኺ ካብ 16 ትካላት ዝተዋጽኡ 110 ሰራሕተኛታት ትሕዝቶ ሃገራዊ ባንክ ደም ንምስሳን ኣስታት 100 ከረጺት ደም ለጊሶም። እቲ ብልዑል ተሳታፍነት ሰራሕተኛታት ዝካየድ ዘሎ ንጥፈታት ክሳብ ባሕቲ ግንቦት ክቕጽል እዩ። ኣብ ንኡስ ዞባ ሰንዓፈ ብምውህሃድ ሓይልታት ምክልኻል ኤርትራን በዓል ስልጣን ኣግራብን እንስሳ ዘገዳምን ኣብ ሰለስተ መደበራት ፈልሲ ዝተዳለወ 450,000 ፈልስታት ኣግራብ ንምትካሉ ምድላዋት ይግበር ኣሎ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ዮሃንስ ዘካርያስ፣ ኣብ ዝሓለፈ ዓመታት ቁጽሪ ዝፈልስ ኣትክልቲ ድሩት ምንባሩ ብምጥቃስ፣ ሎሚ ዓመት ዕዙዝ ተሳትፎ ሓይልታት ምክልኻል ኤርትራ ርጉጽ ኮይኑ ስለ ዘሎ፣ እቲ ናይ ምፍላስ ዓቕሚ ካብ ሓንቲ መደበር ፈልሲ ናብ ሰለስተ መደበራት ክብ ከም ዝበለ ኣረዲኡ። ንነዊሕ እዋን ስርሐን ኣቋሪጸን ዝጸንሓ መደበራት ፈልሲ ቢሓትን እንዳዳሽምን ናብ ንቡር ንጥፈታተን ስለ ዝተመልሳ፣ ቅድሚ ሕጂ ዓመታዊ 250,000 ፈልስታት ዝትከል ዝነበረ፣ ሎሚ ዓመት ናብ 450,000 ፈልስታት ክብ ከም ዝበለ እውን ሓቢሩ። እቲ ናይ ምግራብ መደብ ኣብ ሕሩም ሕዛእቲ ትካላት መንግስትን ካልእ ቦታታትን ክካየድ ምዃኑ ብምግላጽ ድማ፣ ድሮ ብምውሃድ ህዝብን ኣባላት ሓይልታት ምክልኻልን ቅናታዊ ዛላታት ክስራሕን ምኹዓት ጎዳጉዲ ክካየድን ጀሚሩ ከም ዘሎ ኣብሪሆም። ኣቶ ዮሃንስ ኣብ መወዳእታ፣ ወፍሪ ዕቃበ ኣግራብ ንምዕዋት ኣብ ርእስቲ ኣግራብ ከይበርሱ ምክልኻል፣ ዝተተኽለ ፈልስታት ክሳብቲ ዝድለ ደረጃ ዝበጽሕ ምክንኻንን ምሕላውን ወሳኒ ምዃኑ ብምሕባር፣ ነቲ መደብ ንምዕዋት ተሳትፎ ኩላቶም ኣካላት ክዓዝዝ ተላብዮም። ሎሚ ዓመት ኣብተን ሰለስተ መደበራት ፈልሲ፣ ቀላሚጦስ፣ ጽሕዲ፣ ኣውሊዕ፣ ታህሰስ፣ ኒም፣ ግራዋ፣ ዒቃ፣ በርበረ ጸሊምን ካልእን ተዳልዩ ከም ዘሎ ከኣ እቲ ዝተረኽበ ሓበሬታ የነጽር። ኣብ ንኡስ ዞባ ተሰነይ ብዝተፈላለየ ምኽንያት ኣብቲ ግቡእ ዕድመ ናይ ትምህርቲ ምጅማር ዕድል ዝሓለፎም ቆልዑ ከም ዘርክቡ ንምግባር ዝተተኣታተወ መደብ ዓርዮት ጽቡቕ ውጽኢት ይርከቦ ከም ዘሎ ተገሊጹ። ሓላፊ ትምህርቲ ንዓበይቲ መምህር እስማዒል መሓመድ ሳልሕ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ዕድል ትምህርቲ ዝሓለፎም ቆልዑ ኣብ ከተማ ተሰነይ ከምኡውን ኣብ ምምሕዳራት ከባቢ ታላት ዓሸር፣ ፋንኮን ካልኦት ከባቢታትን ኣብ ዝተመስረተ 11 ነቑጣታት ይመሃሩ ከም ዘለዉ ኣብሪሆም። መደብ ትምህርቲ ንዓበይቲ ግን ከምቲ ዝድለ ስለ ዘይሰኮመ ሓያል ጻዕሪ የድሊ ከም ዘሎ ኣገንዚቦም። መብዛሕትአን ተሳተፍቲ ደቂ ኣንስትዮ ስለ ዝኾና፣ ደቂ ተባዕትዮ እውን ነቲ ዕድል ክጥቀምሉ ዘዘኻኸረ መምህር እስማዒል፣ ዘሎ ሕጽረታት ክፍታሕ ከምኡውን ንቕሓት ዘበርኽ ንጥፈታት ክካየድ ተላብዮም። ሓላፊ ኣብያተ ትምህርቲ ንኡስ ዞባ ተሰነይ መምህር ሱራፌኤል ክፍለ ገርግሽ ብግዲኡ፣ መሃይምነት ንምጥፋእ ሓያልን ውሁድን ጻዕሪ ከም ዘድሊ ብምሕባር፣ ኣመሓደርቲ ከባቢ ኣበርክቶኦም ከሐይሉ ጸዊዑ። መደብ ዓርዮት ቆልዑ ነቶም ኣብ ግቡእ ዕድሚኦም ትምህርቲ ዝጀመሩ መዛኖም ኣብ ዝሓጸረ እዋን ከርክቡ ዝተወጠነ ኮይኑ፣ በዚ መደብ ጀሚሮም ናብ መባእታን ማእከላይን ደረጃታት ዝሰጋገሩ ተምሃሮ ከም ዘለዉ ኸኣ ጸብጻባት ይሕብሩ። ዝኸበርኩም ዝኸበርክንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ማእከላዊ ስርዓት ውድብ ሕቡራት ሃገራት ንኣህጉራዊ ሕጊ ብናታተን ሕጋጋት ንምትካእ ብዝደልያ ኣሜሪካን መሻርኽቲ ሃገራትን ተዘሪጉ ከም ዘሎ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ወቒሱ። ሚኒስተር ላቭሮቭ ነዚ ዝገለጸ ትማሊ 24 ሚያዝያ ኣብ ዝተቓንዐን ሩስያ ከም ፕሬዚደንት ዝመርሓቶን ዋዕላ ባይቶ ጸጥታ ኣብ ዘስምዖ መደረ እዩ። ኣሜሪካን መሻርኽቲ ሃገራት ምዕራብን ናይ ገዛእ ርእሰን ሕጋጋትን በይናዊ ውሳነን ኣብ ልዕሊ ካልኦት ንምስግዳድ ቅሉዕ ወተሃደራዊ ምትእትታው፣ እገዳታት፣ ምህጋር ንዋይ፣ ገንዘባዊ ማዕቀብ፣ ዕንወት መሰረታዊ ትሕተ ቅርጺ ከምኡውን ምጥምዛዝ ንቡር ኣህጉራዊ ልምድን ኣካይዳን ዘጠቓልል ንመሰረታዊ መትከላት ውድብ ሕቡራት ሃገራት ዝጥሕስ ስጉምቲ ይወስዳ ከም ዘለዋ ሚኒስተር ላቭሮቭ ገሊጾም። እዘን ሃገራት ንኣህጉራዊ ውድብ ዕዮ ብምድስካል ንኣህጉራዊ ማዕከን ገንዘብ ዒላማታተን ንምውቃዕ ከም መሳርሒ ይግልገላሉ ከም ዘለዋ፣ ነቲ ዝንየታሉ ዝነበረ ዓውሎማ ንምዕናው ይንቀሳቐሳ ከም ዘለዋ እውን ሓቢሮም። ውሑዳን ሃገራት ምዕራብ ንዓለም ብምልእታ ወኪለን ክዛረባን ውሳኔ ከሕልፋን መሰል ከም ዘይብለን ዘነጸረ ሚኒስተር ላቭሮቭ፣ ናይ ገዛእ ርእሰን ሕጋጋትን በይናዊ ውሳነን ንምርጋእ ዝወስድኦ ዘለዋ ስጉምቲ ናጽነትን ልኡላውነትን ካልኦት ሃገራት ዝጥሕስ ምዃኑ ኣረዲኦም። እዘን ሃገራት ንውድብ ሕቡራት ሃገራት ንምቁጽጻር ንዘካይድኦ ሕንከት ዘይብሉ ፈተነ ዝኾነነ ሚኒስተር ላቭሮቭ፣ ዕብለላ ሃገራት ምዕራብ ኣብ ባይቶ ጸጥታ ነቲ ብዙሓዊ ውክልና ዝብል መሰረታዊ መትከላት ውድብ ሕቡራት ሃገራት ዝጥሕስ ምዃኑ ብምግንዛብ፣ ውክልና ሃገራት ኣፍሪቃ፣ ኤስያን ደቡብ ኣሜሪካን ኣብ ባይቶ ጸጥታ ክዓቢ ድማ ጸዊዖም። ኣሜሪካ፣ ብሪጣንያን ኣውሮፓዊ ሕብረትን ንሓለዋ ሰውራ ኢራን ዒላማ ዝገበረ ሓድሽ በይናዊ እገዳታት ኣጽኒዖም። መንግስቲ ኣሜሪካ ትማሊ 24 ሚያዝያ ኣብ ዘውጽኦ መግለጺ፣ ኣብ ልዕሊ ኣርባዕተ ኣዘዝቲ ሓለዋ ሰውራ ኢራን ናይ ምንቅስቓስን ምድስካል ዋኒንን እገዳ ከም ዝወሰነ ክገልጽ እንከሎ፣ መንግስቲ ብሪጣንያ ብወገኑ ንሓለዋ ሰውራ ኢራንን ኣርባዕተ ምስኡ ምትእስሳር ዘለዎም ውልቀ ሰባትን ከም ዝኣገደ ኣፍሊጡ። ኣውሮጳ ሕብረት ድማ ንትካል ኣገልግሎት ተንቀሳቓሲ ቴሌፎን ኣርያንቴል፣ ከምኡውን ኣብ ልዕሊ ሓደ ካብ ላዕለዎት ኣዘዝቲ ሓለዋ ሰውራ ኢራን ዝርከቦም ሸሞንተ ሰባት ናይ ምንቅስቓስን ምድስካል ዋኒንን እገዳ በይኑ። ብመሰረት ጸብጻባት ብሪጣንያ፣ ካብ ጥቅምቲ 2022 ንደሓር ንልዕሊ 70 ሰብ መዝን ዋኒናትን ኢራን ኣብ መዝገብ እገዳ ከተስፍር እንከላ፣ ብጠቕላላ 300 ናይ ምንቅስቓስ እገዳን ምድስካል ዋኒንን በይናዊ ስጉምቲ ኣብ ልዕሊ ኢራን ኣጽኒዓ ትርከብ። ኣውሮጳ ሕብረት ብወገኑ ኣብ ልዕሊ 150 ሰብ መዚ ትካላትን ዋኒናትን ኢራን ኣብ መዝገብ በይናዊ እገዳታት ኣስፊሩ ከም ዘሎ ጸብጻባት ይሕብሩ። ሩስያ ምስ ጃፓን ኣብ ዘከራኸራ ክፋል ባሕሪ ጃፓን ናይ ጸረ ሳብማሪን ልምምድ ከም ዘካየደ ሚኒስትሪ ምክልኻል ናይታ ሃገር ሎሚ 25 ሚያዝያ ሓቢሩ። እቲ ብሳብማሪናትን መራክብ ኲናትን ዝተኻየደ ልምምድ ብቐጥታዊ ተኹሲ ዝተሰነየ ምንባሩ ከኣ እቲ ሚኒስትሪ ኣፍሊጡ ኣሎ። እቲ ልምምድ ናይ ምክልኻል ዓቕሚ ሰራዊቱ ንምድልዳል ዝዓለመ ምዃኑ ዝጠቐሰ ሚኒስትሪ ምክልኻል ሩስያ፣ ንኻልእ ሃገር ዘነጻጸረ ከም ዘይኮነ ከኣ ነጺሩ። እንተኾነ ግን ጃፓን ብዛዕባ እቲ ምስ ሩስያ ዘሰሓሕባ ክፋል ባሕሪ ጃፓን ብዝምልከት እተቕርቦ ጻውዒታት ኣሐይላቶ ከም ዘላ ዝገልጹ ምስቲ ጉዳይ ቅርበት ዘለዎም ተንተንቲ፣ ስጉምቲ ሩስያ ናቱ መልሰ ግብሪ ክኸውን ከም ዝኽእል ይእምቱ። ሓሙሽተ ሃገራት ኣፍሪቃ፣ ሸሞንተ ሃገራት ኤስያን ኣርባዕተ ሃገራት ደቡብ ኣሜሪካን ዝርከበአን ሓያሎ ሃገራት ናብቲ ቅልጡፍ ቁጠባዊ ዕብየት ዘመዝግብ ዘሎ ውድብ ብሪክስ ክጽንበራ ሕቶ ከም ዘቕረባ ይቃላሕ ኣሎ። እቲ ውድብ ቁጠባዊ ጥራይ ዘይኮነ ፖለቲካዊ ጽልውኡ እውን ቀሊል ከም ዘይኮነ ዝጠቐሱ ጸብጻባት፣ ምዕባይ ቁጽሪ ኣባላቱ ተወሳኺ ሓይሊ ከም ዝኾኖ ክኢላታት ይእምቱ። ብመሰረት ክኢላታት ቁጠባ፣ ብሪክስ ኣብዚ ግዜ እዚ ዘመዝግቦ ዘሎ ቁጠባዊ ዕብየት ካብቲ ናይ ጉጅለ ሸውዓተ ከም ዝዛይድ ምዃኑ እዮም ክኢላታት ቁጠባ ዝሕብሩ። እዚ ብ 2001 ዓመተ ምህረት ብብራዚል፣ ሩስያ፣ ህንድን ቻይናን ተመስሪቱ ብሪክ ዝብል ስም ዝተበገሰ ውድብ፣ ኣብ 2010 ዓመተ ምህረት ንደቡብ ኣፍሪቃ ብምጽንባር ስሙ ናብዚ ሕጂ ዘሎ ብሪክስ ከም ዝቐየረ ይግለጽ። እቲ ውድብ ብጠቕላላ ልዕሊ 40 ሚእታዊት ካብ ብዝሒ ህዝቢ ዓለም ዝሓቁፍ ብምዃኑ፣ ኣባሉ ምዃን ዝህልዎ ቁጠባውን ንግዳውን ረብሓ ብቐሊሉ ከም ዘይግመት ከኣ ይሕበር። እቲ ውድብ ዓመታዊ ዋዕላ ኣብ ዝመጽእ ወርሒ ሰነ ኣብ ከተማ ኬፕ ታውን ደቡብ ኣፍሪቃ ኣብ ዘቃንዓሉ ሓደስቲ ኣባላት ክጽንበር ከኣ ትጽቢት ይግበር። ፖሊስ ቱርኪ ምስ ዕጡቕ ጉጅለ ሰልፊ ሰራሕተኛታት ኩርዲስታን ማለት PKK ምትእስሳር ከም ዘለዎም ዝተጠርጠሩ ብውሕዱ 110 ሰባት ኣብ ትሕቲ ቀይዲ ከም ዘእተወ ኣፍሊጡ። እቶም ፖለቲከኛታት፣ ጋዜጠኛታትን ክኢላታት ሕግን ዝርከብዎም ጥርጡራት ኣባላት PKK ብቐንዱ ኣብ ከተማ ዲያርባኪር ብዝተኻየደ ስርሒት ኣብ ትሕቲ ቀይዲ ከም ዝኣተዉ ከኣ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ቱርኪ ሎሚ 25 ሚያዝያ ኣቃሊሐን። እቲ ስጉምቲ ፕሬዚደንታውን ባይታውን ምርጫ ቱርኪ ተቐራሪቡ ኣብ ዘለወሉ እዋን ብምውሳዱ ፖለቲካዊ ድፍኢት ከይሃለዎ ከም ዘይተርፍ እዮም ተንተንቲ ህሉው ኩነታት ቱርኪ ዝገልጹ። PKK ብመንግስቲ ቱርኪ ኣብ መዝገብ ሽበራውያን ጉጅለታት ዝሰፈረ ምዃኑ እዩ ዝፍለጥ። ኣብ መንጎ እቲ ዕጡቕ ጉጅለን ሰራዊት ቱርክን ንዓሰርተታት ዓመታት ብዝቐጸለ ግጭት ህይወት ኣሽሓት ሰባት ከም ዝጠፍአ ይሕበር። ኣብ ሰሜናዊ ምዕራብ ፓኪስታን ኣብ እትርከብ ከተማ ካባል ብዝተፈጸመ ማንታ መጥቃዕቲ ቡምባ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ትማሊ 24 ሚያዝያ ዝተፈጸመ መጥቃዕቲ ብውሕዱ 12 ሰባት ክቕተሉ እንከለዉ ልዕሊ 50 ከም ዝቖሰሉ ዝሓበሩ ሰብ መዚ ጸጥታ ፓኪስታን ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ ምስ ኣፍጋኒስታን ኣብ ዘዳውብ ከባቢታት ዝንቀሳቐስ ሽበራዊ ጉጅለ ኣልቃዒዳ ዝፈጸሞ ክኸውን ዘሎ ተኽእሎ ግን ልዑል ምዃኑ እዮም ሰብ መዚ ጸጥታ ፓኪስታን ዝገልጹ ዘለዉ። ኣብ መጋቢት 2022 ኣብታ ከተማ ብዝተፈጸመ ተመሳሳሊ መጥቃዕትታት ቡምባ ብውሕዱ 64 ሰባት ከም እተቐትሉ ጸብጻባት የረድኡ። መንግስቲ ፓኪስታን ሽበራውያን ጉጅለታት ካብ ጎረቤት ሃገር ኣፍጋኒስታን እናቐነቐሉ መጥቃዕቲ ይፍጽሙ ከም ዘለዉ ኣብ ወርሒ ታሕሳስ 2022 ምኽሳሱ ዝዝከር እዩ። በቲ ጉዳይ ኣብ መንጎ ክልቲኣተን ሃገራት ምትፍናን ተፈጢሩ ከም ዘሎ እዩ ዝግለጽ። ክቡራትን ክቡራንን፣ ንሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። መበል 30 ዓመት ዝኽሪ ረፈረንደም ኤርትራ ኣብ ማእከላይ ቤት ጽሕፈት ውድብ ሕቡራት ሃገራት ተጸንቢሉ። ተርእዮ ሕማም ዓሶ ንምቁጽጻርን ተበጺሑ ዘሎ ደረጃ ንምዕቃቡን ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ንኡስ ዞባ ሰንዓፈ 450,000 ፈልስታት ንምትካል ምድላዋት ይግበር ኣሎ። ማእከላዊ ስርዓት ውድብ ሕቡራት ሃገራት ገለ ሃገራት ብዝፈጠሮ ቅልውላው ተዘሪቡ ከም ዘሎ ሚኒስተር ጉዳያት ወጻኢ ሩስያ ወቒሱ። ኣሜሪካ፣ ብሪጣንያን ኣውሮፓዊ ሕብረትን ንሓለዋ ሰውራ ኢራን ዒላማ ዝገበረ ሓድሽ በይናዊ እገዳ ኣጽኒዖም። ሩስያ ምስ ጃፓን ኣብ ዘከራኽራ ማያዊ ግዝኣት ናይ ጸረ ሳብማሪን ልምምድ ኣካይዳ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ሰሉስ 25 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።